ከድና ክንሓትት። እድሪስ ባጎን ናባኻ መድረክ። ደሓን ዋላ ቀይሕ ሃብኒ ሰማያዊ ሃብኒ እንታይ ንዓይ የገድሰኒ፣ ንስኺ ተሂብክኒ ኣነ ይርዕሞ እየ። ዝኾነ ኮይኑ ይስማዕ እንተልዮ እሞ ሓደ ሓደ ወዲ ዓሊ እስከ በሉና፣ ወላ ሓድነት በሉና ሎም መዓልቲ። ኣነሲ እንታይ፣ የቐንየልና ኣንቶኒ ሓወይ፣ ካብቲ ዓንተወይ ክትገልጾ ዝጸናሕኻ ገለገለ ሰባት ከኣ ዝሓተቱኻ ማለት እዩ፣ ኣብ መንጎ ግንባርን ኣብ መንጎ ሰልፍን ዝብል ገለገለ ኣሕዋትና ሓቱኻ ጸኒሖም ማለት እዩ። ሕጂ ሕቶይ እንታይ እዩ፣ እዚ ውድብ ንደሞክራሲያዊ ለውጢ ሲ ግንባር ድዩስ ወይ ከኣ ፓርቲ እዩ? ኣብቲ መራሒ መንገዲ ናቱ፣ ኣብቲ ሮድማፕ ናቱ ከንብብ እንከለኹ ኣነ ፓርቲ ኮይኑ እዩ ዝስምዓኒ። እዚ ውድብ ናትኩም ኣንጻር ምልኪ ምቅላስ ጥራሕ ዘይኮነ፣ ወይ ነዚ ምልኪ እዚ ምውዳቕ ጥራሕ ዘይኮነስ፣ ድሕሪ ምልኪ እንታይ ክኸውን ኣለዎ ህዝቢ ኤርትራ፣ ወይ እንታይ ዓይነት ስርዓተ መንግስቲ ክኸውን ኣለዎ ኢልኩም እውን ትእምቱ ኢኹም። ቅዋማዊ መንግስቲ ክኸውን ከም ዘለዎ፣ ግዝኣተ ሕጊ ክህሉ ከም ዘለዎ፣ ዕልማዋዊ መንግስቲ ክኸውን ከም ዘለዎ እውን ትዕልሙ ኢኹም። እዚ ንዓይ ግንባር ኣይኮነን፣ ፓርቲ እዩ እዚ ንዓይ። እዚ ኣይኮናን ትብለና እንተሊኻ ኾንካ፣ ቁሩብ መብርሂ ከድልየና እዩ ንዓና። እዚኣ እታ ሓንቲ ሕቶ እያ። እንታይ እያ ዝብል ዘለኹ መስለካ? ውድብኩም ግንባር ኣይኮነን። ንምልካዊ ስርዓት ኢሳያስ ምውዳቕ ጥራሕ ዝዓለመ ኣይኮነን እዚ ውድብ እዚ። ብመሰረት ቅዋሙ፣ ብመሰረት መራሒ ሮድማፕ ናቱ፣ ድሕሪ ውድቀት ኢሳያስ እንታይ ዓይነት ስርዓተ መንግስቲ ኣብ ኤርትራ ክህልወና ኢሉ ዝቃለስ ዘሎ ውድብ እዩ። ሓደ እዩ። ግንባር ኣይኮነን ዝብል ርእይቶ እዩ ዘለና ኣነ ካብ ጽሑፍኩም። ከምኡ ይኮነን ትብል እንተሊኻ ኾንካ፣ ምናልባት እውን ተጋግየ ከይከውን ኣብዚ ከተብርህ ሓንቲ ይሓተካ። እታ ሓንቲ። እታ ካልኣይቲ፣ እዚ ውድብ ንደሞክራሲያዊ ለውጢ ዝበሃል ሽም ከተምጽኡ እንከለኹምሲ፣ ካልእ ሽም ክህሉ ኣለዎ ኢሎም ዘምጽኡ ኣባላትኩም ነይሮም ዶ? እንተ ነይሩ፣ እንታይ ነይሩ? ስለምንታይ ከኣ ተነጺጉ? ምናልባት ምኽንያቱ ስለምንታይ እዚኣ ዘልዕላ ዘለኹ ኣንቶኒዮ፣ እዚ ውድብ ንደሞክራሲያዊ ለውጢ ብጣዕሚ ኣገዳሲ ዝኾነ ስም ስለ ዝኾነ እዩ። ግን ከኣ ስም ንሓደ ውድብ ክወሃብ እንከሎ ካልኦት ኮምፒተተርስ ከኣ ኣለዉ ማለት እዩ። ከምዚ ክኸውን ኣለዎ፣ ሽምና ከምዚ ክኸውን ኣለዎ ዝብሉ እውን ኣብቲ ውድብኩም ክህልዉሲ ንቡር እዩ፣ ናቹራል እዩ። ነይሩ ዶ ኣይነበረን? እንተ ነይሩኸ ስለምንታይ ተነጺጉ? የቐንየለይ፣ ወዲኤ ኣለኹ። Thank you እድሪስ ባጎኒ። እድሪስ ባጎኒ፣ ባጎኒ እዚ ፈሮብያ እንድዩ ዘዘኻኽረኒ። ብዝኾነ መቸም ከምዚ ክትብሎ ዝጸናሕካ፣ ንሕና ኣብ መጻኢት ኤሪትራ ዘለና ራእይ ክንገልጽ ፓርቲ ወይ ውድብ ዘብለና ኮይኑ ዘሎ ምኽንያት ኣይስምዓንን ማለት እዩ። ሓደ ንሕና ናይ ፓርቲ ክንበሃል እንድሕር ኮይና ናይ ኣይዲዮሎጂ መስመር ክህልወና ኣሎ ማለት እዩ። ከምቲ ዓንተወይ ዝገለጽክዎ ኮንሰርቫቲቭ ፓርቲ ዲና፣ እቲ ርእሰ ማል ዘዋፍር ኣብ ኤሪትራ እዩ ስልጣን ክወሃቦ ዘለዎ ዲና ንብል፣ ሶሻል ዲሞክራት ዲና ንብል፣ ንህዝቢ ኣካፊሉ ዘማቕል ስርዓት ክህሉ ኣለዎ ዲና ንብል፣ ወይ ከዓ ኮሚኒስት ከዓኒ ኣቦኡ ዘፍለጠ ከዓኒ ከምዚ ኣብ ግዜ ማለት ኣብዚ ግዜ ደርጊ ዝነበረ ማለት እዩ፣ ገዛውቲ እንዳሃገረ፣ ፋብሪካታት እንዳሃገረ፣ ንህዝቢ ከም ድላዩ ኣብ ኣገልግሎት እንዳሰደደ ናይ ጸጋም ወይ ከዓ ዴሳዊ ስርዓት ንብል ኣይኮንናን ንሕናና። እቲ ሓፈሻዊ ኣብቲ ቅዋምና ሰፊሩ ዘሎ ኣብ ህዝቢ ኤሪትራ ዘሎ ትጽቢትን ሃንቀውታን ድሌትን ኢና ንሕና ነንጸባርቕ ዘለና ማለት እዩ። ስለዚ ንሕና ድሕሪ ህግደፍ ክምስረት ዘለዎ ሓደ ማለት ሓደ ሴኩላር ሰልፊ ምባል፣ ሰልፊ፣ I mean፣ ሓደ ሴኩላር ዝኾነ መንግስቲ ክህሉ ኣለዎ ምባል ከም ሰልፊ ምዃንካ የስምዕ ኣይኮነን። ኣብ ተጋድሎ ሓርነት ይኹን ኣብ ህዝቢ ሓይልታት ብዛዕባ መጻኢት ኤሪትራ እንታይ ክትከውን ከም ዘለዋ የተንብህ ነይሩ እዩ። ህዝባዊ ግንባር ግን ሰልፊ ነበረን፣ ተጋድሎ ሓርነት እውን ሰልፊ ኣይነበረን። ልክዕ እዩ፣ ኣብ ውሽጢ ተጋድሎ ሓርነት ሰልፊ ነይሩ፣ ኣብ ውሽጢ ህዝባዊ ግንባር ሰልፊ ነይሩ ማለት እዩ። ግን ኣብዝሓ ናይቲ ህዝቢ ኣረኣእያ ግን ንኤሪትራ ካብ ስርዓት ኢትዮጵያ ነፃ ንምውፃእ ዳ እምበር ስርዓት ኢትዮጵያ ብካልእ ሰልፊ ንምትካእ ኣይኮነን። ስርዓት ኢትዮጵያ ብናፅነት ኤሪትራ ንምትካእ እዩ። ሎሚ ከዓ ንሕና ነካይዶ ዘለና ቃልሲ ኣብ ኤሪትራ ኣንጻር ምልካዊ ስርዓት ህግደፍ ብዲሞክራሲ ስርዓት ንምትካእ ዳ እምበር ብካልእ ሰልፊ ንምትካእ ኣይኮነን ማለት እዩ። ስለዚ እዚኣ እቲኣ ሓንቲ ማለት እዩ። ስለዚ ንሕና ብርግጽ ንሕና ሰልፊ ይኮንና፣ ናይ ሰልፊ ዳይሬክሽን የብልናን፣ ወይ ከዓ ናይ ሰልፊ መምርሕን ኣይዲዮሎጂን የብልናን። ኮታ ካብ ዝኾነ ደሊኻስ ነዚ ሰልፊ እዚ ትመስሉ ኢኹም ክትብለና ኣይትኽእልን ኢኻ ማለት እዩ። ግን ሓፈሻዊ ናይ ትፅቢት ህዝቢ ኤርትራ ድምልስ ሕቶታት ኣሎ ማለት እዩ። ዲሞክራሲ፣ ቅዋም ክህሉ፣ ዕልማናዊ ዝኾነ ስርዓት ክህሉ ብኤርትራ፣ ዶባት ክህሉ ሲ ዋላ ሓደ ኮሚኒስት ይኹን ሓደ ኮንሰርቫቲቭ ይኹን፣ ዶባቱ ብልክዕ ክሕንፀፅ፣ ክሕሎ፣ ፀጥታ ክህሉ ይዛረብ እዩ ማለት እዩ። ግን ብኸመይ እዩ ድሓስብ ግን እቲ ናይ ኣይዲ ኣሎ ማለት እዩ። ንሕና ኣብኡ ደረጃ ኣይበፅሓናን ማለት እዩ። ስለዚ ልክዕ ብልክዕ ንሕና ውድብ ኢና። እቲ ዘሎ ቅዋም ከማን ናይ ሰልፊ ፖለቲካዊ እውን ናይ ሓደ ውድብ ግንባር ዘመልክት እዩ ማለት እዩ። ካልእ ከም ዝገለፅኩሞ ኢልካ ንሕና ንህዝቢ ዝገለፅናዮ ፖለቲካዊ መደብ ዕዮ የብልናን። ክሳብ ሕጂ ኣብ ህዝቢ ኣይወፀን ዘሎ ማለት እዩ። ተስፋ ገብር ግን ኣብ ሓፂር ግዜ ንህዝቢ ፖለቲካዊ መደብ ዕዮታትና ተፃፊፉን ተነፂሩ፣ ምክንያቱ እዚ ውድብ እዚ ናይ 3 ወርሒ ዕድመ ስለ ዘለዎ እቲኦም ኣባላት እውን ነዚ ናብ ህዝቢ ዝቐርብ ብፅፉፍ ህዝብና ክርድኦ ኢሎም እውን ብጣዕሚ ብዙሕ ግዜ ወሲዶም ክፃፈፍ ዘለዎ ጉዳይ ስለ ዝኾነ ኾን ኣብ ምፅፋፍ ስለ ዘለዉ ዳ እምበር ክወፅእ ግን ናይ ሓደ ሰልፊ ርእይቶ ዘይኮነ ናይ ሓደ ውድብ ሓድነትን ዲሞክራሲያዊ ለውጢ ኣረኣእያን ኣተሓሳስባን መጻኢ ናይ ህዝቢ ኤርትራ ከዓ ዝእምት ማለት እዩ። ካልእ ኣብታ መወዳእታ ዝሓተትካያ ብዛዕባ ነዚ ስም እዚ ከተውፅኡ ዝገደደኩም፣ ውድብ ንዲሞክራሲያዊ ለውጢ ዘውፃእኩምሉ ሽም ካልእ ኣረኣእያ ልክዕ እዩ። ኣብ ጉባኤታት ካብ 10 ዝበዝሑ ኣስማት፣ ካብ 10 ዝበዝሑ፣ ዲፐንድ ናይቲ ዝቐርብ ርእይቶን ሓሳብን ማለት እዩ። ናይ ኣርማ ይኹን ናይ ኩሉ ኣተሓሳስባ ኣሎ ማለት እዩ። ኩልኻ ከምዚ ኢልካ ክትመፅእ ከለኻ ዝተፈላለየ ኣተሓሳስባ፣ ግን እቲ ኣብ መጨረሻ ግን እቲ ጉባኤ እዩ ወሳኒ ማለት እዩ። እቲ ድምፂ ናይቲ ባይቶ ከዓ ወሳኒ ማለት እዩ። በዚ ምክንያት እዚ ከዓ ካልእ ዝመፀ ነናቶም ዋላ ኣብ ዝተፈላለየ ዝነበረ ምንቅስቃስ ሰለስተ ሽም ሒዞም ዝመፁ ነይሮም። እቲ ሓደ ሰለስተ ሒዙ መፅእ፣ እቲ ሓደ ኣርባዕተ ሒዙ ዝመፅእ፣ ካብዚአን ሲ ዝተዓወታ ኢሉ መፅእ። ኣብ መጨረሻ ከዓ ነዚ መድረክ እዚ ክገጥም ዝኽእል ምስቲ ፖለቲካዊ ፕሮግራምን ምስቲ መደብ ዕዮታቱን ናቱን ናይቲ ሰልፊ ኣካይዳ ከዓ ዝሓሸ ሽም ይምረፅ ስለ ዝኾነ ቀሪቡ ነይሩ። ናይ ግድን እዩ ከዓኒ ሓደ ሽም ሒዝካ ኣብ ጉባኤ ኣይትቐርብን ኢኻ፣ ባህርያት ናይ ጉባኤ ኣይኮነን። ብዝኾነ ግን እዚ ውድብ ንዲሞክራሲያዊ ለውጢ ስዒሩ፣ ንሱ ከዓኒ ሽም ናይዚ ዘሎ ሕጂ ናይዚ ኣነ ወኪለዮ ኣብዚ ቀሪበ ዘለኹ ኮይኑ ኣሎ ማለት እዩ። እንተዘይኮይኑ ካልኦት ብዙሕ ኣስማት ነይሩ እዩ ማለት እዩ። ስለዚ ነቲ ኩነታት፣ ነቲ መድረኽ፣ ነቲ ፖለቲካዊ መደብ ዕዮ፣ ነቲ ዝተካይዶ ዘለካ ንጥፈት ዝሰማማዕን ዝቐረበን ዝሓሸን፣ ከምኡ ከዓ ከምዚ ደንበ ተቃውሞ ናይ ኤርትራ ከዓ ከምዚ ትሪኦስ ሓደ ሓደ ግዜ እውን ሽም ይውዳእካ እንድዩ፣ ዝሕባእ ነገር የብሎም። ከማ ዓይናይተይ ሽም ከም ትመርፅ እዩ ክስታይ ገብረካ ማለት እዩ። ስለዚ ንሕና ግን ከምቲ ዓንተወይ ዝበልኩኻ ምስቲ መደባትና ፖለቲካዊ ፕሮግራም ናህና ምስቲ ውድብ ክኸዶ ዘለዎ ኣገባብ ስለ ዝኾነ ንሕና ውድብ ሓድነት ንዲሞክራሲ ለውጢ፣ ሓድነት ናይቲ ሰለስተ ምንቅስቃስ፣ ንዲሞክራሲ ንሰርሕ፣ ለውጢ ኣብ ኤሪትራ ንደሊ፣ ለውጢ ኣብ ኤሪትራ ከነምፅእ ስለ ዝኾነ እዚ ሰለስቲኡ ቃል ነንበይነን ከማን ምስቲ ዝኸይድ ዘሎ መደብ ዕዮ ናህና፣ ምስቲ ተበግሶ ናህና፣ ምስቲ ምስ ካልኦት ክንፅምበሮ ንደሊ ከማን ሽም ስለ ዝኾነ እዚ ሽም እዚ መሪፅና እንተዘይኮይኑ ኣብ ካልእ ኣስማት ክመፅእ ባህርያዊ ነይሩ። ግን እዚ ብድምፂ ናይ ጉባኤ ፀዲቑ ማለት እዩ። ተስፋ ገብር መሊሰልካ ክኸውን። ወዲአ ኣለኹ። ማይክ ፍሪ። የቐንየልና ሓውና ኣንቶኒዮ። ካብ ውድብ ሓድነት ንዲሞክራሲያውን ለውጢ ወኪልካ መፂኻና ዘለኻ። ሕራይ ደብሮም፣ ደብሮም ዓብዪ ሽም እያ። ኣነስ ኣብ ስሙር ውድብ ከለኹ እየ ከም ስርሌል ዝወስዳ ነይረ፣ ግን ኣተዓርፍ ኣይፈለጥኳን ነይረ። ናባኻ። ኣህለን ኣህለን ኣህለን። መርሓባ ሓድነት፣ ሰላማት። ሰላም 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 ንኩላትኩም። እንኳዕ ደሓን መጻእካ። ናባኻ ሕቶ። እንኳዕ ደሓን ሰላም ይስማዕ ኣለኹ። ሰላም ንሓውና ኣንቶኒዮ ተስፋይ። ግዜ ክቁጥብ ዳይሬክት ኣብ ሕቶታተይ ክኣቱ እየ። እቲ ሕቶ ዘለኒ ንሓውና ኣንቶኒዮ ተስፋይ፣ መጀመርያ ኮንግራትስ ይብሎም ነቲ ብሓንሳብ ኮይኖም ውድብ ዝመስረቱ። ኣብ ባይቶ ተመስሪቱ ዘሎ ባይቶ 22 ውድባት ዘለዎ ኣብኡ ንክትፅምበሩ ወይ ኣብኡ ኣባል ንክትኾኑ እንታይ ተርምስ ኣንድ ኮንዲሽንስ ኣለኩም? ደረታት እንታይ መዓቀኒታት ኣለኩም ዶ? ኣብቲ ኣባል ንክትኾኑ ኣብቲ ባይቶ እንተዘይኮነ ናትኩም ኣምብሬላ ክትገብሩ ትኽእሉ ምስተን ውድባት ኣብ ባይቶ ኣባላት ዘይኮነ ከም APDP፣ ከም ENA፣ እቶም ኣርባዕተ ውድባት ማለት እዩ። ከምቶም ካልእ ደገ ዘለዉ ኣብቲ ኣባልነት ዘይብሎም ኣብ ባይቶ ካልኣይቲ ኣምብሬላ ንክትገብሩ ፕላን ኣለኩም ዶ? ክልተ። ሳልሰይቲ፣ ኣብታ መጀመርያ ዝሓተትክዋ፣ ኣብቲ ኣባልነት ናይ መድረክ ናይ ባይቶ ንክትኾኑ፣ እዚ ቅድሚ ሕጂ ዝበሃል ዝነበረ፣ እዚ ውድባት ንሃይማኖት ኣለዋ፣ ናይ ብሄራት ኣለዋ፣ ኣይንተሓባበርን ገለ ይበሃል ስለ ዝነበረ፣ ክሳብ ሕጂ ከም ዝበሃል ዋላ ሕድገታት ጌርኩም ኣብ ዳግመ ርእይቶ ጌርኩም ኣብቲ ናይ ቀደም መርገጻት እዩ ትሕቱ ማለት ናይ ቀደም ናይ መጀመርያ። እቲ ናይ መጨረሻ ቅድሚ ሕጂ ኣባላት ናይ መድረክ ዝነበሩ በዓል ሰመረ ሃብቴ፣ ሰመረ ተኸስተ፣ ዓንደ ብርሃን፣ ሙሕየዲን ሸንገብ ኣባላት ናይ መድረክ ነይሮም። ኣብዚ ሓዳሽ መሪሕነት የለውን። ኣባልነቶም መጀመርያ ሓዳሽ ውድብ ክንገብር ኢና ኢሉ ዝነገረና ኣብ ቴምቦ ኣፍሪክ ቲቪ ሰመረ ሃብተማርያም፣ ግን ኣብዛ መሪሕነት ሓዳሽ ምሳኹም የለን። ክልተ ተኸስተ ዛይድ ፕላስ ሙሕየዲን ሸንገብ ወዓንደ ብርሃን ወልደ ገርግሽ ኣለዉ ምሳኹም ዶ? ኣሽማቶም ስለ ዘይረኣና እዩ። ናይ መጨረሻ ሕቶ፣ ቅድሚ ሕጂ ዲሞክራሲያዊት ናይ ምስግጋር ምንቅስቃስ እትበሃል ኣብ ፍራንክፎርት ዝተመረፀት 25 ሰባት ኩለን መራሕቲ ውድባት ዝነበርዋ መድረክ ትመርሓ ዝነበረት 25 ዝኣባላታ ነይራ። እዚኣ ከም ኦርጋናይዜሽን ወይ ከም ናይ ኣምብሬላ ላይክ እያ ነይራ። ምክንያቱ በዓል ሕሩይ ተለባሪ ነይሮም፣ ኣባላታ ብዙሓት ነይሮም፣ ብዙሓት ኣባላት ናይ መራሕቲ ናይ ውድባት ነይሮም። 25 ሰባት እዮም እቶም ኣባላታ። ሽማ እንተዘይረሳዕኳ ዴሞክራቲክ ትራንዚሽን ወይ ከዓ ፖስት ዲክቴተርሺፕ እትብል ገለ እዩ ሽማ። ኣብቲ እሪ ፕላትፎርም ኣብኡ ኣንቢባ ነይረ። ኣበይ፣ ከመይ ኩነታታ ከመይ ኮይኑ? ምሳኹም ድያ ፈሪሳ ኣላ? ከመይ እዚኣ ከተብረለይ ዋኔለይ ወሽኩር። ደብሮም ኣብኣ ከለኻ ይቕሬታ ድሕሪ ነዊሕ ተፈደል። ሓውና ደብሮም ተፈደል። ካብቶም ሓደ ጀግና ናይ ተጋድሎ ሓርነት ኤርትራ ስዉእ እሞኒ ኣተዓርፍ እወ። ማለትሲ ኣበየናይ ቦታ ተሰዊኡ ቁሩብ ዶ ምገለጽካልና ነቲ እወ፣ ኣብ መንደፈራ 1977 ተሰዊኡ ደብሮም፣ ደብሮም ጠሎቕ። Thank you። በዚኣ ደብሮም ጠሎቕ ሓማድ ይበሃል ሰለስተ ሽሙ። 1977 ኣብ መንደፈራ እዩ ተሰዊኡ። ቁሩብ ዝመፀ መንእሰያት የቐንየልና ደብሮም። ንዓኣ ከተብርሃልና ዝደለኻ ክቡር ሽም እስከ ኣቲኻ ስለ ዘለኻ ንሕና እውን ከም ኤርትራውያን ታንኪ ታንኪ ታንኪ። ዝተፈላለየ ኣርእስቲ ውፅኤቶም እሞ ይቕሬታ ገዛ ፅቡቕ ኣለኺ፣ ፅቡቕ ኣለኺ። ንዕኡ ከይሓተትካ ከዓ እሞ ኣይክየድን እዩ። ከምዚ ደብሮም 77 ዝበሎ፣ ደብሮም ጥሉቕ ምናልባሽ ኣብ ፌስቡክ ምስ ስዒድ ሳልሕ ስእሊ ትርእይዎ ትኾኑ፣ ብላክ ኤንድ ዋይት ስእሊ ኣሎ። ደብሮም ጥሉቕ ኣብ መንደፈራ 77 ተሰዊኡ ማለት እዩ። ስለዚ መቸም ታሪኽና ማለት ታሪኽና ከም እወ፣ ድሕሪ ዝመፅእ ዘሎ መንእሰይ ክንምህሮ ስለ ንደሊ ብኣ ካብኣ ተበጊሰ ካብታ ሽማ። ናይ ፅቡቕ ኣለኺ። ክዝከር ዘለዎ እዩ እውን፣ ደብሮም ጥሉቕ ንሱ ኣብ ናይ መንደፈራ ጥራሕ ዘይኮነ እውን ምስ ሓድሽ ወልደገርግሽ እውን ብዙሕ ታሪኽ ገይሩ ዝሓለፈ ስለ ዝኾነ ከም ኤርትራዊ መጠን ፅቡቕ ኣለኺ፣ ግን ኣብ መንደፈራ ኣይትሰውኡ። ሕብረተሰብ ወይ ከዓ ሕድሪ ጀጋኑ ታሪኹ ዓቂቡ ስለ ዝኸይድ ካብኡ ተበጊሰ እየ እዛ ሕቶ እዚኣ ሓቲተያ እሞ። ናይ ኮሬክትሊ ኮሬክትሊ ፅቡቕ ኣለኺ። ናባኺ መድረኽ። እወ፣ ሕጂ ደብሮም እንታይ ኢሉ እዩ ሓቲቱ? ኣብዚ ኣባላት ናይዚ ሃገራዊ ባይቶ ንክትኮኑ ዘለኩም ድሌት ወይ ከዓኒ እንታይ እዩ መደብ ኣለኩም ይብል ማለት እዩ። ንሕና ምስ ኩሉ ከምቲ ዓንተይ ክገልፆ ዝፀናሕኩ ናይቲ መዐቀኒ ውድብ ንሓድነት ዲሞክራሲያዊ ለውጢ ዘለዎ መዐቀኒ ሓደ እቲ ሴኩላር ዝኾነ መንግስቲ ኣብ ኤርትራ ንምትካል መስመር ዝገበረ ማለት እዩ። ናይዚ መስመር እዚ ዝኾነ ሓይልታት ንሕና ብዘይ ቅድመ ኩነት ኣብ ዘተ ኣቲና ክሳብ ንሓድነት ከምዚ ንውድብ ሓድነት ዲሞክራሲ ለውጢ ክምስረት ዝገበርናዮ እውን ብከምኡ ኣገባብ ምስ ኩሎም ሓይልታት ናይ ኤርትራ ኣብዚ መስመር እዚ ዘለዉ ክንዛተን ክንዘራረብን ሓድነት ክንገብር ናይ ሓባር ስርሓት ከነካይድ ክንተሓጋገዝ ማለተይ ነቐምጠሉ ከምዚ ክስታይ የብልናን ማለት እዩ። ኣንኮንዲሽናል ምስኣቶም ኮፍ ኢልና ክንዛረብ ንኽእል ማለት እዩ። ልዕሊ ኩሉ ከዓ ብልዕላውነት ኤርትራ ምእማን እዚ እውን ኣሎ። ሓድነት መሬትን ህዝቢ ኤርትራን ምእማን ኣሎ። ስለዚ ኣብ ክሊ እዚ ኢና ንሕና ኣንጻር ናይቲ ምልካዊ ስርዓት ህግደፍ ቅሳነትን ራህዋን ኣብ ኤርትራ ክፍጠር እንድሕር ኮይኑ ከዓ በዚ መገዲ እዚ ፖለቲካ ክንከይድ ኣለና ስለ እንብል ኢልና እውን ስለ እንኣምን ናይቲ ህዝብና ድሌትን እዚ ዝሓለፈ መስዋእቲ እውን ናይዚ መስመር እዚ መስርዕ ስለ ዝነበረ በዚ ክንከይድ ኢና ንብል ማለት እዩ። ብፍላይ ምስ ሃገራዊ ባይቶ ንሕና እንዳተሓባበርና ክንሰርሕ ድሌትና እዩ። ግን እቲ ባይቶ ካብ 2010 ኣትሒዙ ማለት እዩ ድሕሪ እቲ ናይ ኣዋሳ ጉባኤ ነዊሕ ስለ ዝኸደ ኣብ ውሽጢ ዘሎ ተመክሮታት ንሕና እውን ክንፈልጦ ስለ ዘለና ክንምሃሮ ከነፅንዖን ስለ ዝግባኣና እውን ነዚ ዕድል ስለ ዘይረኸብና ኣብቲ ውሽጢ ኣቲና። ስለዚ ኣብ ክፉት መድረኽ እውን ወይ ንሕና ናብኦም ክመፅእ ወይ ንሶም ናብቲ ናህና ርእይቶ ክመፁ ከማን ክፉት ዘተ ተፈጢሩ ናይ ሓባራዊ ርእይቶ ኣዕቂብና ብሓንሳብ ክንሰርሓሉ ዘይንኽእል መገድን ኣገባብን የሎን ኣይብልን ማለት እዩ። ልዕሊ ኩሉ ግን እቲ ቅድም ኢለ ዘቐመጥክዎ ነጥብታት እውን ኣገዳሲ ማለት እዩ። ንሓድነትና ዝምልከት ማለት እዩ። ንህላውነትና ዝምልከት ማለት እዩ። ስለዚ ኤሪትራ ነዚ ክንደይ መስዋእቲ ዝተኸፍላ ቀጻልነት ክህልዋ እንድሕር ደኣ ኮይኑ ከማን ናይቲ መስመር ኣተሃላልዋ ፖለቲካ ዝጠፍኦ ክህሉ ኣይክእልን ማለት እዩ። ስለዚ ካብቲ ዝኾነ ይኹን ካልእ ኣብዚ ደንበ ተቃውሞ ዝኸይድ ዝኾነ ዕንክሊል ካብኡ ወፂእና ነቲ ህዝቢ ብሓባር ብሰላም ብርሃዋ ከንብሮ ዝኽእል ንህዝቢ ኤሪትራ ጥራሕ ዘይኮነ ምስ ጎረባብትና ዘለና ከማን ክንከይድ እንድሕር ኮይንና ከዓ ሓደ ኢድ ንኢድ ተተሓሒዝና ሓሳባትና ኣስሚርና ስለ ዝኾነ ኣብዚ ጉዳያት እዚ ንሕና ክንሰምር ኣለና ማለት እዩ። ህዝቢ ኤሪትራ ክምልሶ ዘለዎ ሕቶታት እንድሕር ኣለዎ ከዓ ንህዝቢ ኤሪትራ ገዲፍና ንኸይድ ማለት እዩ። ብሓፈሽኡ ግን ምስ ሃገራዊ ባይቶ ንዲሞክራሲያዊ ለውጢ ንኸይንዘራረብ ዝገብረና ነገር ከም ዘየሎ ክነግር ይደሊ ማለት እዩ። ካልኣይ ብዙሕ ሕቶ እንዲ ሓቲቱ እንተዘይረሲዐዮ፣ ኣባላት መድረኽ ዝነበሩ ኣምባሳደር ዓንደብርሃን፣ መሓየዲን ሸንገብ፣ ከምኡውን ሰመረ ከምዚታት ዝኣመሰሉ ምሳኹም ኣለዉ ድዮም ይብል ኣሎ። ምሳና የለውን፣ ብናታቶም ምርጫ ማለት እዩ። ፖለቲካዊ ምርጫ ኣይኮነን፣ ግን ብናታቶም ምርጫ፣ ብናታቶም ኣገባብ ኣብቲ ናይ ውድብ ሓድነትን ዲሞክራሲ ለውጢ የለውን። እዚ ከዓ ፐርሰናል ሕቶ ናቶም ስለ ዝኾነ እሶም እዮም ክምልስዎ ዝኽእሉ። ግን ኣብዚ እዋን እዚ ንሕና ሓንጎፋይ ኢልና ዝተቐበልናዮም ናይ መድረኽ ኣባላት ብምሉኦም ማለት እዮም። እቲ ኣብዝሓ ናይ መድረኽ ኣባላት እውን ኣሎ ምሳና ይጓዓዝ ኣሎ ማለት እዩ። ብዓብዩ ከማን ከምቲ ዓንተወይ ዋላ ኤነርጂያ ዝጠቕሶ ዝነበረ እውን ነፍሲ ወከፍ ከም ነፃ ኣባል ኮይኑ ናብቲ ጉባኤ ስለ ዝኣተወ ንሕና ከም ነፃ ኣባላት ኮይንና ኣብ ዝኣተናሉ ገሊኦም ሰባት ምስሓቦም ንሳቶም ዝምልስዎ ሕቶ እዩ። ንሕና ግን ማለት ከም ትፅቢትን ድሌትን ናይ ኩሉ ናይቲ ነይሩ። ገገለ ኣባላት ግን ኣብቲ ጉባኤ ኣይተረኽቡን። ናቶም ምርጫ እዩ፣ ንሳቶም ዝምልስዎ ሕቶ። ግን እዚ ዓብዪ ሃገራዊ ሓድነት ዕድል ክሓልፎ ዝደሊ ኤርትራዊ የለን። ኣጋጣሚ ግን እዚኦም ንምህጎምን ክሰርሑን ዝደልዮም ሰባት እውን ኣብዚ ኣይተሳተፉን ማለት እዩ። እታ መጨረሻ ዝነበረት ሕቶ እቲ ናይ ኣብ ኖቨምበር 2017 ዝተኻየደ ንዝነበረ 25 ኣባላት ዝነበርዎ ንዝምልከት እዩ። ከም ርድኢተይ እኳ 27 ኢለ እየ ዝጠቕሶ ነይረ። ኣባላት ቦርድ ናይ ዝተፈላለያ ውድባት ከም ዝጠቐሶ በዓል ሕሩይ ተላ ባይሩ ነይሩ ኢሉ ዝበሎ ሓቂ እዩ፣ ኣብኡ ነይሩ። ነዚ ምኽንያት ናብቲ ክሳብ መጨረሻ ሓድነት ዘይመኸዲኡ ኸዓ ጠቒሰ ነይረ ማለት እዩ። ሓደ እዚ ጉባኤ ናይ ሃገራዊ ባይቶ ካልኣይ ጉባኤ ከካይድ ድሕሪ እቲ ናይ ኣዋሳ ማለት እዩ። ኦልሞስት ክንደይ ዓመት ካብ 2010 ስኒ ቀዳማይ ጉባኤ ዝተኻየደሉ ብዙሕ ደንጉዩ ምስቲ ዝነበረ ኩነታት ማለት እዩ። ጉባኤ ወዲእና ኣለና፣ ስለዚ ኣብዚ ጉባኤ ክንሳተፍ ኢሎም ዝኸዱ ኣባላት ናይዚ ምምሕዳር ቦርድ ወይ ናይ መሰጋገሪ መሪሕነት ኣብ ፍራንክፎርት ዝተመርፁ ነይሮም ኢለ ነይረ። ካልእ እውን ከምዚ ናይ EPDP ሕጂ እዚ ሎሚ ብሓውና ነባር ተጋዳላይ ተስፋይ ወልደሚካኤል ደጊጋ ዝምራሕ ዘሎ እውን ካልእ ጉዳይ ዝነበሮም ማለት እዩ። ከምቲ ብምኽንያት ካብቲ ውድብ ሓድነትን ዲሞክራሲያዊ ለውጢ ዝሰሓቡ ኢለ ገሊፀ ነይረ ማለት እዩ። ስለዚ ኣብ መጨረሽኡ ግን እቲ ካብ ነዊሕ ኣትሒዙ ክኸይድ ዝፀንሐ ምትሕብባራትን ምዝራባትን ግን ብዘይ ፍረ ከም ዘይተረፈ፣ እንታይ ደኣ ነዘን ሰለስተ ውድባት እዚአን ኣስሚሩ ቀፃልነት እውን ዝህቅን ዘሎ፣ ዝሰርሕን ዝፅዕትን፣ ዝሰርሕን ዝቃለስን ዘሎ ምዃኑ ክእምት እውን ይደሊ ወይ ክሕብር ይደሊ ማለት እዩ። ስለዚ ኣብኡ ነይሮም እዮም። ኣብቲ ገገለ ሓደ ክልተ እውን ኣባላት ውድባት ነይሮም። ብሓድነት ዘይኮነ ብፅላል ክቕፅሉ ዝደልዩ እውን ዝነበረ ርእይቶ ከም ዝነበረ፣ ግን እዚ ጉዳይ እዚ ኣብ መጨረሽኡ ስለ ዝበፅሐ ወይ ንሓድነት እዩ ወይ ከዓኒ ከከም ዝነበርናዮ ክንቅፅል ስለ ዝነበረ፣ እዚአን ሰለስተ ምንቅስቃሳት እዚ ነዚ ሓድነት ምፅንባር መሪፀን፣ እቲ ዝሓሸ መንገዲ ከዓ ንሱ ስለ ዝነበረ፣ እንሀለ ከዓ ሎሚ ኣብ ዝሰፍሐ ናይ ስራሕ ናይ ዓቕሚ ናብ ህዝቢ ይኹን ናብቲ ናይ ስራሕ ምምቓል ተረኺቡ ማለት እዩ። ስለዚ እቲ ጉዳይ ተወዲኡ፣ ብኸምዚ ከዓ ክምልሶ ይደሊ። ቴንኪው ደብሮም፣ ብሓቂ ናይቲ ዓብን ጅግናን ሽም ከዓ ሒዝካ ምስ መጻኻ ሓድነትና እውን ዘኪራ ማለት እዩ። የቐንየለይ፣ የመስግነካ። ማይክ ፍሪ። ቴንኪው ሓውና ኣንቶኒዮ። ብዛዕባ ደብሮም እውን ኣስፊሕካ ንክትገልፀልና፣ ደብሮም ሓውና ኢልካ ሽም ክቡርን ዕዙዝን ሽም ሒዝካ ኣቲኻ ዘለኻ፣ ንዓኻ ተወሰነ ግዜ ክንበካ እውን ንፈትን። ብዛዕባ ደብሮም ክትገልፀልና፣ ለኣኑ ደብሮም ከምቲ ኣነ ዝፈልጦ ናይ ብሓቂ ጀግና ሓርበኛ ሓውና ስለ ዝኾነ፣ ሓንቲ መዓልቲ ብዛዕባኡ እውን ክትገልፀልና ኣብዚ ንገልፅ። መን እዩ ደብሮም ኢሎም ሓቱ ኣለዉ ብዙሓት ሰባት። ደብሮም ኣብ ተጋድሎ ሓርነት ኤርትራ ሓደ ካብቲ ጅግንነት ዝፈፀመ ይመስለኒ። ስረለል ንውሃብ ነርና። ደብሮም ኣብ ተዓርፍ ገለ መለ ኢሎም ዝህቡና ነበሩ እሞ፣ ደሓን ደብሮም ክቡር እዩ። ብዝያዳ እውን ወልደ ዳዊት በኹሪ ወዱ ደብሮም ኢሉ ዝገለፆ እዩ እሞ፣ ደብሮም ብዛዕባኡ ክገልፀልና ክመፅእ ሓንቲ መዓልቲ። ጎታና ክቡር ሓውና ሬድዮ የብልካን መስለኒ። ናብ ሕቶና ክንከይድ። ሬድዮ ሂበ ካልኣይ። ብዙሓት ሓርበኛታት እዮም ዝመፁ ዘለዉ ቦታና። ያ፣ ፅቡቅ እዩ። ንዓና እውን ንሕና መጀመርታ ግዜ ሕጂ ዝሰምዓ እዛ ደብሮም ትብል እዛ ደብሮም ኣነ እንታይ መሲልካ፣ ኣነ ግዜ ኣብ ስምሩ ከለኹ ንእሽተይ ከለኹ ሲ ስረለል ይህቡኻ እዮም ድራር ለይቲ። ኣተዓርፍ ገለ መለ ኢሎም ዝህቡና ሲ፣ ሕጂ ረሲዓ ነይረ። ኣተዓርፍ ካበኒ በይናይ ቦታ እዩ ተሰዊኡ ገለ መለ ኢለዮ። ግን ብዛዕባ ደብሮም ከማን ብዝያዳ ከማን ጀግንነት፣ ንሕና ሲ ሕድሪ ጀጋኑ ኢና። ሕድሪ ጀጋኑ ካብ ኮና ኸዓ ክብርናን ሕግናን ኣኽቢርና ስለ ንኸይድ ብዛዕባኦም ከማን ክንፈልጥ ስለ ንደልስ ሓደ ግዜ ግዜ ፈልዩ ክገልፀልና ብዛዕባ ደብሮም መን እዩ። ፅቡቅ እዩ። ናይ ተጋድሎ ሓርነት ኤርትራ፣ ናይ ህዝባዊ ግንባር ኩሉ ዓቂብና ንኸይድ ኢና እሞ ብዛዕባኡ ክገልፀልና ሓንቲ መዓልቲ ክብሪ ዕድሞ ኣለኹ እሞ ናባኻ መድረኽ። ያ፣ ፅቡቅ እዩ። ያ፣ ግርም እዩ። ያ፣ ኣይ ሆፕ ዕድሜና ክቕበል። ያ፣ ዌል፣ ክሳዕ ሕጂ ብዙሕ ተኣሽሙ ቢልናካ ኣለና። ያ ኣንቶኒዮ፣ እታ ናተይ ቀፂላ ትመፅእ ሕቶ፣ ዌል፣ ከምቲ ዓንቶይ ዝገለፅናዮ ኩነታት ዓድና ሕማቕ እዩ ዘሎ። ብዝኾነ ይኹን መልክዕ ሲ ሕማቕ እዩ ዘሎ። ካብ ዝሓመቐ ናብ ዝሓመቐ እዩ ዝኸይድ ዘሎ። ስለዚ ኣይ ቲንክ ብሓድሽ ሓይሊ፣ ብሓድሽ ተበግሶ፣ ብሓድሽ ሕብረት ኣይ ቲንክ ተበጊስኩም ዘለኹም ትመስሉ፣ ከምቲ ክትብለና ዝወዓልካን ከምቲ ክንከታተሎ ዝፀናሕናን ኣብ ዝተፈላለየ ሚድያታት ማለት እዩ። ንኤርትራ ከም ሓንቲ ሓዊ ትነድድ ዘላ ገዛ ሓሲብና፣ እስኻትኩም ከዓ ነታ ትነድድ ዘላ ገዛ ክተድሕንዋ ከም ዘለኩም ወይ ከም ኣባላት መጥፋእቲ ሓዊ እንተ ደኣ ሓሲብናሲ፣ እዚ ናትኩም ውድብ ነዛ ኣብ ጥፍኣትን ኣብ ስግኣትን ዘላ ሃገር ንምድሓና እንታይ ዓይነት ንጹር ፕሮግራም ሓንጺጹ ኣሎ? ድሕሪ እቲ ተበግስኡ ምብጋስኩም ጽቡቅ እዩ፣ ምሕባርኩም ጽቡቅ እዩ። ግን ኩልኹም ኣብቲ ቃልሲ ዝነበርኩም ኢኹም ንዝሓለፉ 20 30 ዓመታት ብውሕዱ። ስለዚ ነቲ ዝሓለፈ ድኽመታት ገምጊምኩም ነዚ ሕጂ ዘሎ ኩነታት ሃገር ማለት ሓደግኡን ኣብ ግምት ኣእቲኹም ሲ ነዚ ዝኸይድ ዘሎ ናይ ጥፍኣትን ናይ ጽንተትን ወረ ንምቕያሩ እንታይ ዓይነት ሓድሽ ቅዲ፣ እንታይ ዓይነት ሓድሽ ፕሮግራም ሒዝኩም ተበጊስኩም ኣለኹም? ምናልባት ገለገሊኡ ዘይንገረና ክኸውን ይኽእል እዩ፣ ሚስጥር ክኸውን ይኽእል እዩ። ግን እቲ ንህዝቢ ክቐርብ ኣለዎ ትብልዎ፣ እቲ ናትኩም ራእይ ንኩላና ኢንስፓየር ክገብረና ይኽእል እዩ ትብልዎ ገለ እንተሎ እንታይ ክትብለና ትኽእል እየ ክብለካ ደልየ። ንሳ እታ ቀዳመይቲ ሕቶይ። ካልኣይቲ ሕቶይ፣ ምናልባት ኣባላት ክኾኑ ንዝደልዩ፣ ንኣብነት ከም ኣብነት ሕጂ እንድሕር ወሲድና፣ ኣነሲ በዚ ናይ ሎም መዓልቲ ዝሃብካና ኩሉ ኣስተምህሮ ተመሲጠ ኣባል ናይዛ ውድብ እዚኣ ክኸውን ይደልየ እንተ ኢለ፣ ኣባልኩም ክኸውን እንታይ ሪኳየርመንት ከብል ኣለኒ፣ ከማልእ ኣለኒ? እንታይ እቲ ሪኳየርመንት? ሓደ ሰብ ኣባልኩም ንክኸውንስ እንታይ እቲ ትሓትዎ ቀጥዕታት? እዚአን ካብ ምናልባት ክትምልሰልና እንተትኽእል ጽቡቅ ነይሩ። ቴንክ ዩ፣ የቐንየለይ። እወ፣ እቲ ብመሰረቱ እዚ ኣብዚ ሕድሪ ጀጋኑ ኣብዚ ምምጻና ብዛዕባ ናይ ፖለቲካዊ መደብ ዕዮ፣ መጻኢ ስራሓት፣ መደባት ከዓ ብሓፈሽኡ ናይ ውድብ ሓድነት ዲሞክራሲያዊ ለውጢ ንምግላጽ እዩ ማለት እዩ። ሕጂ ናይ ራእይ ይኹን ኣተሓሳስባ፣ መደባት ኣብዚ ዝዓገትናዮ ነገር የለን ማለት እዩ። እንታይ እዩ እቲ ናይ ውድብ ሓድነትን ዲሞክራሲያዊ ለውጢ ክፉት ንዘተ፣ ምስ ኩሉ፣ ምስ ዝዓበየ ዝነኣሰ፣ ምስ ውልቀ ይኹን ምስ ዝተወደበ ኣብ ማሕበር፣ ኣብ ሲቪካዊ ማሕበር ዘሎ ይኹን ኣብ ውድባት ዘሎ ክፉት ማዕፆ ከፊቱ ማለት እዩ። ካብ ዝዓቢ ዕድላት የለን ማለት እዩ። እቲኣ ንሕና ሓንቲ ንጠልባ እንታይ እዩ? ሓድነት ህዝብን መሬትን ዝኣምን፣ ልዕላውነት ኤሪትራ፣ ብናፅነት ኤሪትራ ዝኣምን፣ ልዕላውነት ሕጊ፣ ማሕበራዊ ፍትሒ ዝኣምን፣ እዚኣ ኢና ንብል ዘለና ማለት እዩ። እዚኣ ከዓኒ ንሓደ ተምሃራይ ናብ ምጥፋእ ድንቁርና ትሰዶ ከም ሃሆ ዝምሃር፣ ንሓደ ብዛዕባ ሃገር ንዝፈልጥ ከዓ ብዛዕባ እዚአን ኢኻ ትነግሮ ማለት እዩ። እንታይ ውድብኩም? እዚ እቲ ውድብና። እንታይ ቀይድታት ኣለኩም? ቀይድታትና እዚአን እየን። ሓደ ዕልማናዊ ዝኾነ ምንቅስቃስ፣ ሰላምን ፍትሕን ኣብ ኤሪትራ ንምንጋስ፣ ልዕላውነት ሕጊ ንምንጋስ ኣብ ኤሪትራ ዝቃለስ፣ ሓድነት መሬትን ህዝቢ ዝከላኸል፣ ልዕላውነት ህዝቢ ኤሪትራ ዝከላኸል፣ እዚአን ኢና ንብል ኣለና። እዚአን ከዓ ንፁራትን ፍሉጣትን እየን ማለት እዩ። ስለዚ እቲ ዘይተደለየ ነገር እዝን እዝን ምባል ኣየድልን እዩ ማለት እዩ። ንስኻ እውን ክትሰምዖ ከም ዘይትደሊ እውን ይፈልጥ ማለት እዩ። ስለዚ እቲ ንሕና ንባዕልና ጥራሕ ኣብ ሓድነት ሃሊና፣ ነቲ ሓድነትና ሰብ ከይኣትወና ንከላኸለሉ ዘይኮናስ፣ ኣብቲ ውሽጢ ሓድነትና ኮይንና ንደገ ከንፀባርቕ ንቃለሰሉ ማለት እዩ። ስለዚ ጎተና፣ ኣይ ሆፕ እቲ ናይ ናህና ዌብሳይት ሰዲደልካ ኣለኹ። ብኡ ጌርካ ከዓ ገለገለ ናህና እቲ ነካይዶ ዘለና ናይ ቃልሲ እንታይ ከም ዝመስል ክትሪኦ ትኽእል ማለት ኢኻ። ኣብ ፌስቡክ ኣለና፣ ኣብ ኩልና። እዚ እቲ ፃዕሪ ዝካየድ ዘሎ፣ እዚ ከዓኒ ዊዝን 2 ወርሒ ዝተገብረ ፃዕርታት፣ እቲ ውድብ ክበፅሖ ዘልዩ ዘሎ ዕላማ ኣዝዩ ፍንትት ከይበለ፣ ካብቲ ጉባኤ ሲ ፍንትት ኣይበለን። እዚ ዌብሳይት ሲ ማሲ ግሬት ዲል ኣይኮነን፣ ግን ከዓ ዓቢ ፃዕሪ ዝተገብረሉ ማለት እዩ። ካልእ እቲ ምስ ዝተፈላለዩ ሓይልታት ዝካየድ ዘሎ ዝምድናታት እውን ገሊፀልካ ነይረ ማለት እዩ። ከም ናይ በዓል ወልዱ ነጋሲ ኣብ ናይ ሚነሶታ ምስ ብፃይ ሓውና ነባር ተጋዳላይ ኤፍሬም ተፈረ፣ ከምኡውን ኣለም ዮሃንስ፣ ኣቦ ወንበር ፈፃሚ ተስፋንኪኤል ዮሃንስ፣ ሱሌማን ኣደም ሕሴን፣ ኣፈ ባይቶ ሓምድ ድራር ኣብ ዝካይድዎ ዘለዉ ዋዕላታት ብዛዕባ እዚ ንምግላፅ ማለት እዩ። ብሓቂ ካብቲ ዓቕምና ንላዕሊ ዝካየድ ዘሎ ወፈራታት እዩ ማለት እዩ። ስለዚ እዚ ከዓኒ ካብ ኣባላትና ዝብገስ ድሌት፣ ኣባላትና ከይድኩም ሰብ ኣምፁልና፣ ሰብ ውድብ ኣምፁልና፣ ምንቅስቃሳት ኣምፁልና፣ ንሕና እዚ ስርዓት እዚ በይንና ኣይንኽእሎን ኢና ዝብል ጥርዓንን ድሌትን ባህግን እዩ። ስለዚ ኣነ በዚ ክምልሶ ዝኽእል። ስለዚ ኣብዚ ደረጃ እዚ በፂሕና። ስለዚ ኮንዲሽን የብልና ንሕና፣ ጠለብ የብልናን። እዚአን ጠለባት እዚኣተን ግን ነቲ ንቡር ህይወት ናይ ህዝቢ ኤሪትራ ናብ ቦትኡ ዝመልስ፣ ሰላምን ዲሞክራስን ብልዕላውነት ሕጊ ኣብ ኤሪትራ ክትከል፣ እዚ ፋይናል ናህና ማለት እዩ። ኣብ ቅድሚኡ ግን እዝን እዝን ንብለሉ ነገር የብልናን ማለት እዩ። እዚኣ እታ ናተይ ክምልሳ ዝኽእል። ቴንክ ዩ። ወዲአ ኣለኹ። ቁሩብ ኣብዚኣ ክተነፅረለይ ምእንቲ፣ ምናልባት ኣነ ደይ ካብ ኣጋግያ ካብ ኣተሓትታ ቁሩብ ንፁር ዘይኮንኩ ኮይነ፣ ዜርና ዜርና እቲ ድመፅእ ለውጢ ኣብ ዓድና እዩ፣ ኣብ ኤርትራ እዩ። ሕጂ ህላወ ናትኩም ተርእየና ኣለኻ። ኣብ ኣውሮጳ ኣለኹም፣ ኣብ ኣሜሪካ ኣለኹም፣ ኣብ ካናዳ ኣለኹም፣ ምናልባት ኣብ ኣውስትራልያ ወይ ኣብ ማእከላይ ምብራቕ ወይ ኣብ ኣፍሪቃ ክትህልዉ ትኽእሉ ትኾኑ። እቲ ቀንዲ ሽግር ግን ኣብ ውሽጢ ዓዲ እዩ ዘሎ። ኣየ ኣንቶኒዮ፣ ህላወኹም ኣብ ውሽጢ ዓዲ ከመይ ይመስል? ለውጢ ክመፅእ ተኮይኑ ሲ ዜሮ ዜሮ ካብ ውሽጢ ዓዲ እዩ። እቲ ናና ህላወ ኣብ ደገ እኳ እንተኾነ ግን ቀንዲ ሱርና ግን ኣብ ውሽጢ ክህሉ እዩ እቲ ዝድለ ዘሎ እሞ ህላወኹም ኣብ ውሽጢ ከመይ ይመስል? እሳ እየ ክሓተካ ደልየ። ብቐጥታሲ ብቃልሲ ክኸውን ይኽእል እዩ፣ ብናይ ሚድያን ሓበሬታን ክኸውን ይኽእል እዩ፣ ብካልእ ክኸውን ይኽእል እዩ። ህላወኹም ኣብ ውሽጢ ከመይ ይመስል? እሳ ምናልባት እቲ ምስቲ ፕሮግራማትኩም ራእይኹም ንድሕነት ነዛ ሃገርስ እንታይ ትገብሩ ኣለኹም ኢለ ቁሩብ ድጉል ዝበለ ሕቶ ሓይተካ፣ እስታይ ኮይንካ ከይከውን፣ እስኪ ቁሩብ እዚኣ ብከምዚኣ ገይረ ከብርሃልካ ክፍትን። Thank you። ፀገም ኣይኮነን፣ ፀገም ኣይኮነን። እቲ ፀገም ኤርትራ ንስኻ እውን ሽፍን ተበላዮ ለኣኑ ነቲ ኤርትራ ዘሎ ምንቅስቃስ እውን ክንሃስዮ ስለ ንኽእል። ደሓን ፀገም ኣይኮነን። ንስኻ እውን ጎተና፣ ከምዚ ከምዚ ኢለ ክምልስ ትፅበየኒ ሰብ ኣይኮንካን እየ ዝብል ማለት እዩ። እቲ ምንቅስቃስ ግን ብክልተ ዓይነት ክግለፅ ይኽእል ማለት እዩ። ሓደ እንታይ እዩ፣ ኣብ ኤርትራ እቲ ስርዓት ብዘለዎ መሓውር በዚ ዘይበሃል ገንዘብ ኣዋፊሩ ነቲ ህዝቢ ኣልሚስዎ ከም ዘሎ ትፈልጥ ኢኻ ማለት እዩ። ኣብ ትሕቲ ዝኾነ ይኹን ኩነታት ግን ንሕና ከዓኒ ናይ ስርዓት እዚ ታህዲድን ናይ ስርዓት እዚ ገንዘብን ናይ ፀጥታ መሓውራት ፈሪሕና እውን ጠጠው ንብሎ ኣይኮነን ማለት እዩ። እዚ ኣብ ቦትኡ ዘሎ እዩ ማለት እዩ። ህዝብና ኣብ ውሽጢ ዘሎ ክለዓል ኣለዎ ማለት እዩ። ስለዚ እቲ ኣብ ውሽጢ ኤርትራ ክካየድ ዝፀንሐ ምንቅስቃሳት ከማን ተስፋ ናይዚ ኣብ ደገ ዘሎ፣ ብፍላይ ከዓ ድሕሪ እቲ ናይ ሰላም መስርሕ ምጀመረ ኣብ ኤርትራ ዝተሓዋወሰ ስምዒታትን ኣንጻር ምልካዊ ስርዓት ህግደፍ ዝተኻየደ ምንቅስቃስ እውን ተራእዩ ክሳብ ኣብ ናይ ዓበይቲ መራሕቲ ማካይን ይኣክል እንዳበሉ እቲ ፓምፍለት ዝጥቅዕሉ ዝነበሩ ግዜ መፂኡ፣ ኣብ ኤርትራ ኣብ መንደቕ ይኣክል ዝበሃል መፂኡ ማለት እዩ። ስለዚ እዚ ፃዕርታት እዚ ናይቲ ኩሉ ኣብ ደገ ዘሎ ደንበ ተቃውሞ ደላይ ፍትሒ ፖለቲካዊ ሓይልታት ኤርትራ ዘበገሶ ሓደ ከዓኒ፣ ካብኡ ናይዚ ኩሉ ድምር ከዓኒ ናይ ውድብ ሓድነት ዲሞክራሲ ኤርትራ ክህሉ ናይ ግድን እዩ ማለት እዩ። ግን ኣነ እዝን እዝን እዩ ክብል ኣይክእልን እየ። ግን እንታይ እዩ ኣብ ኤርትራ ክካየድ ዘለዎ ምውዳብ ሓደ ካብቲ ዕላማታትና ማለት እዩ። ዝኸይድ ዘሎ ድዩ ክኸይድ ዘለዎ ድዩ፣ እዚ ሓደ ካብቲ ዕላማታትና እዩ ማለት እዩ። ግን ኣብዚ ናይ መራኸቢ ብዙሓት ወፂኻ እከለ ከም ዝገብር እዩ ከምዚታት ኢልካ ዝዝረብ ነገር ኣይኮነን። ግን ዝስራሓሉ ባይታ እዩ፣ ዓቢ ባይታ እዩ ከዓ፣ ክንሰርሓሉ ንደሊ ባይታ እዩ ከዓ ማለት እዩ። ከመይ ግን እቲ ናቱ ፀጥትኡ ዝተሓለወ ኣገባባት እዩ ማለት እዩ። ግን እቲ ቅድሚ ሕጂ ዝተረኣየ እውን ውፅኢት ናይቲ ብደገ ዘሎ ድፍኢት ኣንታ ኣለውና እባ እዮም፣ ስቕ ኢልና ኣይኮናን እባ ንመወት ዘለና ዝበሉ መንእሰያት ማለት እዩ። ሓደ ካብኡ ዓርቢ ሓርነት ዘካይዶ ዝነበረ ማለት እዩ። ካልኦት ዝተፈላለዩ ምንቅስቃስ ማለት እዩ። ፖለቲካዊ ሓይልታት ማለት እዩ። ብሽፉንን ብግሉፅን ኣብ ሜድያ ዝወፅእ ዝነበረ ማለት እዩ። እዚ ከዓ ኣሎ ማለት እዩ። ግን እቲ ኣብ መጨረሻ ክብሎ ዝደሊ ብዘይ ውሽጢ ዘሎ ህዝብና ዝግበር ስራሓት ስለ ዘየሎ መጨረሻ እውን ናይቲ ነካይዶ ዘለና ቃልሲ ወሳኒ ንሱ ስለ ዝኾነ ምስኡ ምትሕብባር ኣድላይነት ኣለዎ፣ ይስርሓሉ እዩ፣ ይግበረሉ እዩ፣ ይሕሰበሉ እዩ እውን ማለት እዩ። ስለዚ እዚ ብዘይ ምጥርጣር ማለት እዩ። ግን እዝን እዝን እዩ ተባሂለ ክምለስ ግን ንስኻ እውን ትቕበሎ ኣይብልን እየ። ስለዚ ከምኡታት እዩ እቲ ኣሰራርሓ። Thank you። ወዲአ። እሺ፣ ወዲእኩም ዲኹም? ጎተና፣ ዓጊብካ ዲኻ በቲ ሕቶ? ኣነስ እንታይ ዳ ሓቶ? ያ፣ ኖ፣ ኖ፣ ወዲኤ። ተረዲእኒ ሓድነትና ሻቕሎትኪ፣ ግን ኩሉ ክንቀላልዓዮ ኣይኮንኩን ኣነ ክብሎ ደልየ፣ ግን ብሓፂሩ መጨረሽታ ዕላምኦም ግን ናብኡ ገፁ ክኸውን ከም ዘለዎ ንምዝኽኻር እየ። ከተኩሉ ከም ዘለዎም ማለት እዩ። ገና ንኣሽቱ እዮም ዘለዉ፣ እፈልጥ ኣለኹ፣ 2 ወርሒ እወ፣ እዩ። ሕጂ ኣነ እንታይ ድየ ክብሎ ደልየ መሲልካ፣ ሳም ውድብ መጠሲ፣ ንኣብነት ኣነ ኣብቲ ውድብ ኮይነ ክቃለስ ከለኹ፣ ዑስማን ሳልሕ ሳብ ከም መራሒ ናይ ውድብ ኣሎ እኮ፣ ሓዞት ሓውና ከማን ብዝያዳ ድሕሪ ኣርከበ ዕድል ክቦ ንዕኡ ተሓላቒ ናይ ህዝቢ ነይሩ። ማለትሲ ዝኾነ ኹን ፀገማት ዘጋጥሞም ነበረ፣ ግፋ ዝነበሮም ዋላ ዝኾነ ኹን ነገራት ኣነ ንህዝበይ ተሓላቂ እየ፣ ዋላ ካንሸዶ ገይረ ከንብሮም እየ ዝብል ነበረ ነይሩ ዑስማን ሳልሕ ሳቢ። ከም ውድባት ኮይና ሲ ንኣብነት ኣብዚ ናይ ሊብያ ኣብዚ ዝኾነ ኹን ፀገማት ዘጋጥሞ ዘሎ ሲ እንታይ ትገብሮ ነገራት ኣለኩም? እዚታት ነገራት ክሓቶ ክእል ኣኑ እሶም ውድባት እንድሕር ኮይኖም ከም ውድብ መጠን እንድሕር ዝንቀሳቀሱ ዶ ኮይኖም ሲ ወከልቲ ናይ ህዝቢ ኤርትራ እዮም። ሓቀይ ዶ ወላ ሓሶት እዩ? ወካል ናይ ህዝቢ ኤርትራ እንድሕር ኮይንካ ሲ ኣብዚ ተበግሶታት ናይ ህዝቢ ኤርትራ ኣብ ሕማቕ ኩነታት እንከሎ ዝኾነ ኹን ህዝቢ ኤርትራ ኣብ ሕማቕ እንዳኸደ ከሎ ከም ውድብ እንድሕር ተጠርኒፍካ ኣለኻ ኮይንካ ሲ ነዚ መንእሰይ ንኣብነት ኣብ በዓል ሊብያ ጠፍእ ዘሎ ወይ ከዓ ኣብ ስደት ፋሕ ጭንግራሕ ዝብል ዘሎ እስኻትኩም ሲ ከም ውድብ መጠን ንሃገሩ ክጥምት ትገብርዎ ተበግሶታት ሲ እንታይ ኣለዎ ክብለን እሞ ድሕሪኡ ንኣርከበ ክበ፣ ድሕሪ ኣርከበ ከዓ ሓውና ሓዛት ክበ። ሓዛት ከዓ ብዝያዳ ፅቡቅ ገይሩ ስለ ዝፈልጦ ነበረ እቲ ኩነታት ቃልስና ቅድሚ ቲያር ቅድሚ ገለመለ ዕድል ክበካ ንዓኻ ኣንቶኒ ሓውና። ንሱ ኣሎ እቲ ዝኸይድ ዘሎ፣ ሓደ ናብ ዝተፈላለዩ ናይ፣ ሓደ እቲ ንሕና ኣብ ዘለናዮ እዋን ዝኾነ ናይ ደንበ ተቃውሞ ኣብ እቲ ዝካየድ ዘሎ ናይ ዓለም ፖለቲካ ንምእታው ፀቢብ መስለኺ ወይ ከዓኒ ኣዝዩ ፀቢብ ከም ዘሎ ኩልኩም ትፈልጦ ኢኹም ማለት እዩ። ሓደ ድሕሪ እቲ 9/11 ኣብ ዓለም ዝተኣወጀ፣ ብኣሜሪካውያን ዝተኣወጀ፣ ኣብ ኤሮፓውያን ዝተኣወጀ እውን ንዝኾነ ንመሰልን ፍትሕን ዝንቀሳቐስ ናይ እንታይ ዓይነት ምንቅስቃስ ከም ዝግንዘቦ ንስኻትኩም ትፈልጡን ተንብቡን ትሰምዑን ኢኹም ማለት እዩ። ምስዚ ኩሉ ዘሎ ፀገማት ግን እቶም ኩሎም ዓቕምን ምትእስሳርን ዘለዎም ምስ ጠበቃታት ድዮም፣ ምስ ዝፈልጥዎም ናይ ፖለቲካ ሰባት ድዮም፣ ኣብ ኤሮጳ ይኹን ኣብ ኣሜሪካ ይኹን ኣብ ዝተፈላለየ ክፍለ ዓለማት ከይዶም ይዛረቡ ኣለዉ ማለት እዩ። እዚ እውን የስምዕ ኣሎ ማለት እዩ። ኣብ ኣሜሪካ ኣባላት ባይቶ ኤሪትራ በፂሖም መፂኦም ምስ ተመልሱ ደንበ ተቃውሞ ከይዱ ቸክ ኢልዎም ማለት እዩ። እንታይ ርኢኹም ኢኹም መፂኹም ኢልዎም ማለት እዩ። ውልቀ ሰባት ካብ ኤሮጳ ይኹን ካብ ዝተፈላለየ ክፍለ ዓለማት ነቶም ናይ ኤሮጳ ናይ ኮንግረስ ዝኸዱ ተዛሪቡ ኣዕጊቦሞም። ሎሚ ናይ ጉዳይ ኤሪትራ ክፅናዕ ኣለዎ ኢሎም ማለት እዩ። እዚ እቲ ሓይሊ ናህና ማለት እዩ። ኣብ ቤልጅየም ኣብ ውድብ ሕቡራት ኤሮጳ ዝካየድ ዘሎ ብውሽጢ ውሽጢ ካብ ውልቀ ሰባት ካብ በዓል ሜሮን እስቲፋኖስ፣ ሰላም ኪዳነ፣ ኤልሳ ጭሩም ዝተፈላለዩ ምስቶም ኣብኡ ዘለዉ ላዕለዎት ዝግበር ዘሎ ርክባት ከማን ኣሎ። ሕጂ እንታይ እቲ ንሕና ዝተዓወትናዮ ኣባላት ባይቶ ንዝኾነ ኣብ ልዕሊ ኤሪትራ ዝወስድዎ ውሳኔታት ፈሊጦም እዮም ዝወስድዎ ዘለዉ ማለት እዮም። ፈሊጦም እዮም ዝወስድዎ ዘለዉ፣ ተረዲኦም እዮም ዝወስድዎ ዘለዉ፣ ጌጋ እዮም ከዓ እቲ ዝወስድዎ ዘለዉ ውሳኔ ማለት እዩ። ብዛዕባ ኣብ ኤሪትራ ዘሎ ጭቆናን ግፍዕን ክፍኣትን ተረዲኦም እዮም፣ በፂሕዎም እዩ ደብዳቤ ካብ ዝኾነ ውድብ ማለት እዩ። ካብ ውድብ ሓድነት ዲሞክራሲ ለውጢ ጥራሕ ዘይኮነ፣ ከምዚ ዓንተወይ ክገልፆ ፀንሐ ንእሽተይ እንድዩ። እወ፣ ብምውዳብና ኢና ንእሽተይ እምበር ብተመክሮና ልዕሊ 40 ዓመት ዝኸደ ቃልሲ ክመርሑ ዝፀንሑ፣ ኣብኡ ዝፀናሕና ሰባት እውን ኣብቲ መንገዲ ዝረኸብናዮም ኢና። ስለዚ እቲ ሽም እዩ ሓድሽ ደኣ እምበር እቲ ተመክሮ ኣይኮነን ሓድሽ ማለት እዩ። እዚ ስለ ዝኾነ ከዓ ንሕና ንሓድነት ንደፍእ ዘለና ማለት እዩ። እቲ ተመክሮ ቅድሚ ሕጂ ዝነበረ ኣይስርሐናን ንብል ዘለና። ሕጂ ኣብቲኣ ናይ ሓድነትና ሕቶ ክምለስ ማለት እዩ። ነዚ ናይ ሊብያ እውን ብዝተመሳሰለ ኣገባብ፣ ንኣብነት ውድብ ሓድነት ዲሞክራሲ ለውጢ ንኣብርሃም ነዚ ተሓላቂ ናይ ስደተኛታት ኣብ ዓዲ ጥልያን ዘሎ ክልተ ግዜ ኢንተርቪው ገይሩ ኣቕሪቡ ንህዝቢ ኣቕሪቦ ማለት እዩ። እዚ እውን ሓደ ካብቲ ኣገባብ ንህዝቢ ንምፍላጥ፣ ንዓለም ንምፍላጥ፣ ምስቶም ብቐረባ ነቶም ስደተኛታት ዝገብሩ ዘለዉ ከማን እንታይ ይበሃል ኣሎ፣ እንታይ ይግበር ኣሎ፣ ንህዝብና ንምፍላጥ፣ ንዓለም ንምፍላጥ ዝገብሮ ዘሎ ፃዕሪ ማለት እዩ። ሕጂ ካብቲ ናይ ክፍሊ ዕዮ ዜና ናይ ውድብ ሓድነትን ዲሞክራሲ ለውጢ ዝገብሮ ዘሎ ማለት እዩ። ካልእ ኣብቲ ናይ ኣሜሪካ ናይ ወፃኢ ጉዳይ እውን ደብዳቤታት ይኸይድ ኣሎ ማለት እዩ። ምስዚኦም ዘለዉ ኮንግረስ ኣብ ዝኾኑ ዘለዉ ኣብቲ ዝተፈላለየ ናይ ኣሜሪካ ስቴት ዘለዉ ሴናት እውን ዝራኸቡ ሰባት እውን ኣለዉና፣ ኣገደስቲ ሰባት እውን ኣለዉ፣ ይራኸቡ ኣለዉ። ስለዚ እዚ ተዋህሊሉ ሓደ እዋን ገለ ውፅኢት ከምፅእ ተስፋ ይገብር። ስለዚ ንሕና እውን ናይ ሊብያ፣ ኣብ ሱዳን፣ ኣብ ኢትዮጵያ ዘለዉ ብሓቂ ንዛረብ ኢና፣ ክንዛረበሉ ንደሊ ኢና ብቐፃልነት እቲ ስደት እቲ ሽግር ክሳብ ዘሎ ማለት እዩ። ቴንክ ዩ፣ ወዲአ ኣለኹ። የቐንየልና። ውድብ ሓድነትን ዲሞክራሲያውን ለውጢ ኣቶ ኣንቶኒ ሓውና፣ ምስ ናይ ዲሲ ርኽክብኩም ከ እንታይ እዩ? ከመይ ጌርካ ትገልጾ? ድገምያ እስከ፣ ድገምያ። ዲሲ ርክብኩም ናይ ዲሲ። እንታይ ናይ ዲሲ? እዚኦም ናይ ዲሲ ናይ ይኣክል ዝብሉ ዘለዉ ሰባት። ምስ ናይ ዲሲ ከም ማንም ፖለቲካዊ ምንቅስቃስ ወይ ከዓ ደንበ ተቃውሞ እዩ ርክብና ማለት እዩ። ንሕና ፍሉይ የብልናን ማለት እዩ። ኣባላትና፣ ኣባላት ካልኦት ውድባት ኣብ ዲሲ ዘለዉ ኣብኡ ኣለዉ። ተዓዲሞም ይኸዱ፣ ከም ውልቀ ሰብ ኮይኖም ይሳተፉ ማለት እዩ። ንሕና ግን ብፍሉይ ነገር ግን ምስ ናይ ዲሲ ርክብ የብልናን። ምስ ዝኾነ ይኹን ኣብ ኣሜሪካ ዝካየድ ምንቅስቃስ ከምቲ ንኻልእ ደንበ ተቃውሞ ፖለቲካዊ ሓይልታት ዝብፅሖም ደኣ እምበር ብፍሉይ ምስኦም ርክብ የብልናን ማለት እዩ። እቲ ርክብ ከዓኒ ኣባላትና እንድሕር ኣብ ዲሲ ኣለዉ፣ ከም ኣባላት ናይቲ ይኣክል ሰላማዊ ሰልፊ ክወፁ ግድነት እዩ። ኣብ ኦክላንድ ዘለዉ፣ ኣብ ፖርትላንድ ዘለዉ፣ ኣብ ዳላስ ዘለዉ፣ ወትኤቨር እቲኦም ኣባላትና ዘለዉ ቦታ ማለት እዩ። ሕጂ ኣነ ኣብነት ኣብዚ ኣብ ስቶክሆልም ዝተኸደ ናይ ይኣክል ከይደ ኣብኡ ቪድዮ ቀዲሐ ኣቕሪበ ነይረ ማለት እዩ። እዚ ኣነ ሓገዝ እየ ገይረ። እወ፣ ንሱ እንተዘይኮይኑ ካልእ ፍልይ ዝበለ ርክብ የለን ማለት እዩ። ቴንክ ዩ። የቐንየለይ። ኤኒወይ፣ ጽቡቕ፣ ካብ ህዝቢ ከማን ሕቶታት ክመጸካ ስለ ዝኽእል ኣነ ከም ጫፍ ጫፍ ምትንካፍ እየ ዝትንክፎ ዘለኹ። ቴንክ ዩ። ተወሳኺ ኣለካ ድዩ ሓውና ኣንቶኒ ዋላ ብሪጋ ክንከይድ? ሕጂ ዳርጋ ፍርቂ ለይቲ ኮይኑ ኣብዚ ምሳይ ማለት እዩ። ዓቕሊ እባ ግበር፣ ውድብ ወኪልካ እኳ ክመጽኻ ዘለኻ። ናይ ማለተይ ሲ፣ ክሰድና እኳ ኢና ንረክበካ ዘለና፣ ክሰድና ንረክበካ ስለ ዘለና ክንሓተካ እዩ ዝግብኣና። ማ ዓቕሊ ግበር። ጸገም የለን፣ ዓቕሊ ጌርና ኣለና። 4 ሰዓት ከይዱ ማለት እዩ። ኤኒወይ። ማለት ሲ፣ ውድባትና ኩልኹም ወኪልኩም ንህዝቢ ኤርትራ ወኪልኩም ስለ ትብገሱ ዘለኹም ክሳድና ስለ ዝንረክብኩም ዘለና ብዙሕ ጻዕቅታት ሕቶታት ስለ ዝመጻኩም ዘሎ ተጸመሙና ቁሩብ ነው። ለይትን መዓልትን ከማና ኮይንኩም ክትቃለሱ እዩ ዝግባኣኩም እሞ ቁሩብ ዓቕሊ ግበር። ሕራይ፣ ኣርከበ ክበዮ እሞ ድሕሪ ኣርከበ ሓዘት ክበ ድሕሪኡ ከዓ ኣዶሊስ ኣሎ ድሕሪኡ ክትደቅስ ኢኻ ተንሃውና። ኦኬ፣ ቴንክ ዩ። እናተቃለስና ንስኹም ክትድቅሱ እንድሕር ክትብሉ ኮንኩም በርሒ። ደይንድቅስ እኮ ንሕና ደይንድቅስ። ኣይንድቅስን ኢና። ኣብ ሕድሪ ጀጋኑ ለይትን መዓልትን ቋሕ ኢልኩም ኢኹም ክትሓድሩ ዝግባኣኩም እሞኒ መራሕቲ እንድሕር ኮይንኩም ተጸበዩና ማለት እዩ። ሕራይ ናባኻ ኣርከበ ክቡር ሓው። መርሓባ መርሓባ ሓድነትና፣ ቴንክ ዩ። እሺ ይባ ናባኻ መድረክ ናባኻ ሕቶ። ግን ኣነ ካብቲ ሓንቲ ዝሐጎሰኒ ናይዚ ናይ ልምዓት ፕሮግራም ኮይኑ ናይ ደብሮም ታሪክ እዚኣ። ኦኬ፣ ቴንክ ዩ ሓድነትና። ይስማዕ ኣለኹ ድየ? ይስማዕ ኣለኹ ድየ ኣንቶኒ? እወ እወ። ኦኬ፣ መጀመርያ ነቲ ሰሚርና ሓደ ኮይንና ሓድነትና ኣትሪርና ዝብል ቃል ዘስማዕኻኒ ከም ኤርትራዊ ካብኡ ዝዓቢ ናይ ተስፋ ዕንጋለ ስለ ዘየለ ቴንክ ዩ ይብለካ ማለት እዩ። ኤርትራውያን ሓደ ክንከውን፣ ሓደ ክንመስል፣ ብሓደ ክንስጉም፣ ንናይ ሓባር ጥቕምና ሓባራዊ ጥምረት ዘለዎ ውድብ ምስ ዝምስረት ሓይሊ ከም ንገብርን ከም ንዕወትን ዘጠራጥር ስለ ዘይኮነ። መነ መን እየን ዘን ውድባት? ኣነ ድሒረ ስለ ዝኣተኹ ኮኔክሽን እውን የብለይን እሞ መነ መን እየን ዘን ውድባት ሰሚረን ንብለን ዘለና? ሕፅር ሕፅር ኣቢለ ክሓተካ ንትሕተይ እውን መበገሲ ይኾነኒ። እተን ሰሚረን ዘለዋ ውድባት ኤሪትራዊ ምንቅስቃስ ንፍትሒ ማለት እዩ። መድረኽ ንሃገራዊ ዘተ፣ ሰልፊ ዲሞክራሲ ህዝቢ ኤርትራ ማለት እዩ። Thank you። ኦኬ፣ ኣብ ምንታይ እየን ዝኣምና ማለት ኣብዚ ፖለቲካዊ ምንቅስቃስ ድዩ ዋላስ ብብረት ናይ ምምካት መደብ እዩ ዘለወን? እቲ ናይ ብረት ምምካት ንህዝቢ ኤርትራ ድውስኖ ማለት እዩ። ህዝቢ ኤርትራ እዩ ድውስን። ኣብቲ ደረጃ ምስ በፅሐ ናብ ብረት ነሰጋግሮ ኢሉ እቲ ህዝቢ ኤርትራ እዩ ድውስን ማለት እዩ። ንሕና ከም ውድብ ኣብዚ እዋን እዚ ፖለቲካ ክዝረብ ኣለዎ፣ ኣብዚ ከዓ ብረት ክለዓል ኣለዎ ኢልና ንውስኖ ነገር ኣይኮነን። ህዝቢ ኤርትራ ኣብ ዝዓገበሉ እዋን ግን ከምቲ ቅድም ኣብ ግዜ መግዛእቲ ፖለቲካ ካብዚ ንላዕሊ ክኸይድ እየ ኣብ ዝበለሉ ህዝቢ ኤርትራ ብረት ኣብ ዘሰጎመሉ ማለት እዩ። ስለዚ ንሕና በዚ ዘሎ እዋናዊ ኩነታት ከዓ እቲ ናይ ኩሉ ማለትሲ ብረት ክተልዕል ከለኻሲ ሕጅን ናይ 61 ከተዛምዶ ኣይትኽእልን ኢኻ ማለት እዩ። ጎረባብትኻ ሕጂ እዚ ስለ ዝኾነ ኣብ መጨረሻ ግን ህዝቢ ኤርትራ እዩ። ስለዚ እቲ ናህና ናይ ህዝቢ ውሳኔ እዩ ማለት እዩ። ህዝባዊ ማዕበል ተጠራኒፉ ሓደ ሓይሊ ንምፍጣር ኣብ ደገ ዘሎ ውህደት ንምፍጣር እዩ ማለት እዩ። ኣብ መግለፂኻ ልኡላውነት ኤርትራ ምድሩን ባሕሩን ምኽባር ዝብል ተደጋጋሚ ትገልፅ ነርካ። ሰናይ መሻርክቲ፣ ሰናይ ጉርብትና ዝብል እውን ክገልፅ ፀኒሕካ ተዘይተጋግየ። ሓደ ኣነ ንዓይ ዝርዳኣኒ ኤርትራ ናይ ልኡላውነት ሽግር የብልናን ማለት እዩ። ልኡላዊ መሬትና ብሓደ ሕንፁፅ ነገር ወይ ከዓ ውዱእ ነገር እዩ። ሽግርና ህዝባዊ ሓርነት እዩ። ስለዚ ንምንታይ ኢና ብዛዕባ ህዝባዊ ሓርነት ንዘሎ ቃልሲ ኣይክትገልፀለይን ፀኒሕካ ንዓይ? ኣብ ኤርትራ ግን ልኡላውነት ናይ መሬት ልኡላውነት ዘይኮነ ናይ ህዝቢ ሓርነት እዩ ሽግርና ማለት እዩ። እቲ ዘሎ ስርዓት ምውዳቕ እዩ። እዚ ዘሎ ስርዓት ኣውዲቕካ ድማ ነቲ ህዝቢ እቲ ስልጣን እቲ ውሳነ ተረዳእቲ ኣርከበ ነገር ሰናይ ጠፊእኻ። ወዲኡ ድዩ? ኣርከበ ወዲእካ ኣለኻ። ወዲኡ ድዩ? ኣለኹ ድየ? ኣለኻ። ዓበይቲ ኣርእስታት እንዳልዓልካ ጠፊእኻ። ኦኬ፣ እወ፣ እታ ሓንቲ ከምዛ ዝብለካ ክደግመን፣ ኤርትራ ናይ ልኡላውነት ሽግር የብላን። ልኡላውነት ክተኽብር ተኮይንካ ሰራዊት ክትሕዝ ስለ ዘለካ ልኡላውነት ኣሎ ድዩ? ክተኽብር ኣንተኒ? ብዕፅምቲ ስለ ዝኾነ እወ ኣለኹ። ኣለኹ ሓድነትና መስለኒ። Go ahead. ኦኬ፣ ልኡላውነት ዘኽብር ሓደ ሰራዊት እዩ። ብዕፅምትን ደምን ስለ ዝኸብር ልኡላውነት ሓንቲ ሃገር ማለት እዩ። እዚ ግን ህዝባዊ ምንቅስቃስ ክሳብ ዝኾነ ንህዝባዊ ሓርነት ሽግር ናይ ልኡላውነት የብልና ንሕና ንህዝባዊ ሓርነት እዩ ክኸውን ዘለዎ ንዓይ ዝመስለኒ። እሞ ከመይ እዩ እቲ ህዝባዊ ሓርነት ክነግሰሉ ዝኽእል ወይ እቲ ስርዓት ተኣሊሲ ናብ ህዝቢ ስልጣን ክርከበሉ ኣለዎ ዝብል ምጉት ንገብሮ ኢና ተባሂሉ ክግለጽ ዘይከኣለ? ካልኣይታ ሰናይ ጉርብትና ትበሃል ኣብ ውሽጢ መኣድና እንታይ እያ ቅድሚ ንሕና ነዚ ስርዓት እዚ ወይ ከዓ ህዝባዊ መንግስቲ ቅድሚ ምትካልና እቲ ናይ ሰናይ ጉርብትና ዝበሃል ፕላንን ሕግን ስለምንታይ እዩ መፂኡ ኣይበርሃለይን ኣለዎ ኣነ። ኦኬ፣ ብዛዕባ እቲ ትብሎ ዘለኻ ከም መን ኮንካ ኢኻ ማለትሲ ምናልባሽ እታ ሕቶ ኮንፈርት ኣይኮነን፣ ግን ከዓ ከም መን ኮይንካ ኢኻ ንስኻ ሕጂ ናይ ልዕላውነት ኤሪትራ ሕቶ የለን ትብል ዘለኻ ማለት እዩ። እቲ ሕቶ ኣብ ኣስጋኢ ኩነታት ስለ ዝወረደ ንሕና ልዕላውነት ኤሪትራ ክኽበር ኣለዎ ንብሎ ማለት እዩ። ክሳብ ሕጂ ኣብ ትሕቲ ኢትዮጵያ ዘሎ ግዝኣት መሬት ልዕላውነት ኤሪትራ ብባዕዳዊ ሓይሊ ተታሒዙ ከም ዘሎ ንፈልጥ ማለት እዩ። ጋና እውን እቲ ናይ 25 ኪሎ ሜተር ናይ ሴኩሪቲ ዞን ተባሂሉ እውን ክሳብ ሕጂ ከም ዘለዎ እዩ ዘሎ ማለት እዩ። እዚ ኣብ ርእሲኡ እንዳሃለዎ ከሎ እዚ ናይ ሰላም መስርሕ እንታይ ከም ዝተባህለ እውን ብዙሕ ነገር ኣዝዩ ካብቲ ህዝቢ ኤሪትራ ዝጸልኦን ህዝቢ ኤሪትራ ዝፍንፍኖን ዝነበረ፣ ልዕሊ ኩሉ ከዓ መስዋእቲ ዝኸፈለሉ፣ ን30 ዓመት ዝተቓለሰሉ ጉዳይ ናይ ባሕሪ ኤሪትራ ኣብ ዋጋን ዕዳጋን ወሪዱ ምህላዉ ንዓኻ ተሓቢኡካ ኣሎ ኣይብልን እየ ማለት እዩ። ስለዚ እዚ እቲ ናይ ልዕላውነት ኤሪትራ ኣብ ተደፊሩ ምህላው ማለት እዩ። ስለዚ ንሕና ከም ውድብ ዲሞክራሲያዊ ለውጢ፣ ከም ውድብ ሓድነት ዲሞክራሲያዊ ለውጢ ነልዕሎ ሕቶ እዚ ማለት እዩ። ንልዕላውነት ኤሪትራ ክኽበር ከም ዘለዎ ጠለብ ነቕርብ፣ ሕቶታት ነቕርብ ማለት እዩ። ንህዝብና ከዓ ብዛዕባ እዚ ከዓ ነነቓቕሕ ማለት እዩ። ምልካዊ ስርዓት ህግደፍ መራሕትና ንባዕሉ ብዲሞክራሲ ዘይተመርፀ ኣብ ዑደት ከይዱ ጎረቤት ሃገር መራሕቲ መሪፁ መፂኡ ማለት እዩ። ዶክተር ኣብይ ኣብ ክልተ ሰለስተ ግዜ ኣጋጣሚ ወኪል ናይ ህዝቢ ኤርትራ ምዃኑ ኣብ ዓዲ ጥልያን ዝገበሮ፣ ኣብ ባይቶ ኢትዮጵያ፣ ትማሊ ከዓ እዚ ቤተ መንግስቲ ናይ ኢትዮጵያ ክምርቕ ከሎ ዝበሎ ከዓ ወኪል ህዝቢ ኤርትራ ምዃኑ ገሊፁ። ካብዚ ንላዕሊ ልዕላውነትካ ምግሃስ እንታይ የድልየካ ማለት እዩ። ስለዚ ንሕና ህዝቢ ኤርትራ ብኤርትራውያን በቶም ደቁ ንሱ ቆፅሊ ዘውደቐሎም ክትመሓደር ክልላ፣ እቲ ዶባታ ዓዲ ብዓዲ፣ ተረዲእኻ ኣለኻ፣ ንሱ እዩ እቲ ናህና ቋንቋ ማለት እዩ። ስለዚ እቲ ናህና ኣበሃህላ ብዛዕባ ናይ ልዕላውነት ኤርትራ ሕቶ የብልናን ገለ ዝብል ዘሎ፣ ኣብ ልዕሊ ስርዓት ህግደፍ ዘካይዶ ዘሎ ናይ ልዕላውነት ክብሪ ኣሎ እንድሕር ኮይኑ፣ ንዓና ንውድብ ሓድነት ዲሞክራሲያዊ ለውጢ ወላ ሓንቲ ዝረኣየና ነገር የለን ማለት እዩ። እንታይ ማለት እዩ ልዕላውነት ሃገር? ልዕላውነት ሃገር መሬት ባሕሪ ማለት እዩ። ሎሚ ባሕርና ገሊኡ ብቀጠር ገሊኡ ብስዑድያ ኣብ ክራይ ወዲቑ፣ ድላዮም ዝሰርሕሉ ዘሎ፣ ኣብ ዓሰብ ይኹን ዋላ ኣብ ባፅዕ ናይ ኢትዮጵያ መራኽብ ድላዮም ዝዕንድራሉ ዘለዋ፣ ህዝቢ ኤርትራ ዘይፈልጦ ውዕላት ዝተፈፀመ ዘሎ ውዕላት እዩ። እዚ ድዩ ልዕላውነት ማለት እዩ? ስለዚ ህዝቢ ኤርትራ ዝፈልጦ ክህሉ እንድሕር ኮይኑ ከዓ ህዝቢ ኤርትራ ዝመረፆ ባይቶን ምምሕዳርን ክህሉ ስለ ዘለዎ፣ ብኡ መሰረት ከዓ ስለ ዝኸይድ፣ ንሕና ኣብዚ ሎሚ እዋን እዚ ብህግደፍ ዝካየድ ዘሎ ብዛዕባ ጉዳይ ኤርትራ እምነት የብልናን ንብል ኣለና ማለት እዩ። ነዚ ከዓ ክንቅይሮ ተበጊስና ኣለና ማለት እዩ። እዚ ናይ ሎሚ ምሸት ዘተና ከዓ ሓደ ካብኡ ንሱ እዩ። ስለዚ ንስኻ እውን ከምዚ ዓይነት ኣገባብ ክትርኢ ትደሊ ሰብ ኢኻ ኢለ ኣይኣምንን። ስለዚ ልዕላውነትና ተደፊሩ ኣሎ፣ ሃገርና ተደፊሩ ኣሎ፣ መሰልና ተደፊሩ ኣሎ፣ ክብረትና ተደፊሩ ኣሎ፣ መሰልና ተደፊሩ ኣሎ። እዚ እዩ ከዓ እቲ ንዓና ደገ ኣውፂኡ ዘዛርበና ዘሎ። ስለዚ ወዲአ ኣለኹ። Thank you። እና እታ ሓንቲ ሕቶ እውን ኣይመለስካያን። ኣነ እንታይ ማለት እየ ሓው ኣንቶኒዮ፣ ህዝባዊ ሓርነት ዝኸፍአ ነገር እዩ። እቲ ህዝቢ እንተዘየለ እቲ መሬት እንታይ ዋጋ ኣለዎ ማለት እዩ? ህዝብና ተበቲኑ ፀኒቱ፣ ናይ ዘርኢ ምቕፃል ዳርጋ ኣብ ኤርትራ ዘየለወሉ፣ ኣረግቶት ተዘይኮይኖም ኣናእሽቱ ዝጠፍኡሉ እንዳሃለወ ከሎ፣ እቲ ስርዓት ቅንጥብ ኣቢልካ ህዝባዊ መንግስቲ ድሕሪ ምትካል፣ ብዛዕባ ልኡላውነት ኤርትራ ኣብ ዋጋ ዕዳጋ ዘውድቕ ነገር ክመፅእ ኢለ ስለ ዘይኣመንኩ እየ። እታ ምስ ጎረባብትና ሰናይ ጉርብትና ዝበልካዮ እውን ምስኣ ስግኣት እያ ገይራትለይ ኣነ ማለት እዩ። መሬትና ብኢትዮጵያ ተታሒዙ እንዳሃለወ ከሎ ምስ መን እዩ እቲ ምሽራኽ ተደልዩ ዘሎ? ሓቲተካ ንሳ ይመለስካያ። እንታይ እቲ ሰናይ ጉርብትና ዝበሃል? በቲ ልኡላውነትና ንምኽባር ትብል ፀኒሕካ፣ ንሳ ኣይመለስካለይን። እቲ ዝዓበየ ነገር ሲ ርኡይ ናይቲ ሰብኣዊ መሰላትና ምግሃስ እንዳሃለወ ከሎ ማለት እዩ። ፅቡቕ ኣለኻ። ሓቅኻ ንሳ ሰጊረ ሓሊፈ። እንታይ እዩ እቲ ቅዋም ናህና፣ እቲ ፖለቲካዊ መደብ ዕዮ ናህና ብዛዕባ ኤርትራ ጥራሕ ኣይኮነን ተዛሪቡ ዝኸይድ ማለት እዩ። ብዛዕባ ፖለቲካዊ ዲፕሎማሲያዊ ጉርብትናዊ ዝምድናታት ከማን ይዛረብ ማለት እዩ። ስለዚ እቲ ንሕና ነካይዶ ዘለና ቃልሲ ንናይ ሰናይ ዝምድና፣ ናይ ክልተኣዊ ዝምድና ረብሓ ማለት እዩ። ክልተኣዊ ክበሃል ከሎ ኢትዮጵያዊ ዝረብሖ፣ ኢትዮጵያ ትረብሓሉ፣ ኤርትራ ትረብሓሉ፣ ሱዳን ትረብሓሉ፣ ንሕና ንረብሓሉ፣ ኤርትራ ትረብሓሉ፣ ጅቡቲ ትረብሓሉ ንማለት እዩ። እቲ ሰናይ ጉርብትና ማለት እዩ። እንተዘይኮይኑ እንዳጨፍጨፍካ ክትከይድ ማለት ኣይኮነን። ወይ ከዓ በዚ ዘሎ መዐቀኒ ንሰላም ክንከይድ ክንቅፅል ማለት እውን ኣይኮነን ማለት እዩ። ስለዚ እቲ ሰናይ ጉርብትና ክበሃል ከሎ ክልተኣዊ ቢላተራል ኣግሪመንት ዝበሃል ኣሎ። ኣብ መንጎ ክልተ መንግስታት ዝካየድ ዝምድናታት ኣሎ ማለት እዩ። ነዚ ማለት እየ እቲ ክልተኣዊ ዝምድና ሰናይ ጉርብታዊ ዝምድና እምበር በዚ ዘለዎ ኩነታት ሰናይ ዘለዎ ነገር ኣይኮነን። ዓማፂ ጨፍላቂ ዝኾነ ዝምድናታት ስለ ዝኾነ ነዚ ንምዕራይ ከዓኒ ሰናይ ዝምድና፣ ሰናይ ከዓ ካባና ጥራሕ ኣይኮነን ድለ፣ ሰናይ ከዓ ካብኦም ይድለ ማለት እዩ። ስለዚ ክልተኣዊ ዝምድናታት ናይ ዝካየደሉ ኣገባብ ንማለት እዩ። Thank you። ወዲአ ኣለኹ። ሓድነትና ክሓትት ደብኦ ከለኹ ኣይበርሀትለይ እንድሕር ኣፍቂድኩምለይ። ኣብ ርእይቶ ክትከይድ ትኽእል ኢኻ ርከበ ሓወይ። ሕጂ ንሓዞት ዕድል ክህብ እየ እሞኒ ሓዞት እንታይ ዘይበርሃትልካ ኣርከበ? ዘይበርሃትልካ እንታይ? ሃብዮ እሞ ሓድነት ደሓን። እንታይ ዘይበርሃትልካ? ኦኬ፣ እንታይ ኣንቶኒ ሓወይ ኣነ ዘይበርሀት ይኸውን ማለት እዩ። እዚ ማለት እዚ እቲ ስልጣን እወ እዚ ትብለኒ ዘለኻ ሕጂ ሰናይ ጉርብትና ካልእ ሕግታት ብምሉኡ እንተ ደኣ ዘድሊ ኮይኑ ናይ ማርታይም ሕግን ናይ ካልእን ስልጣን ናይቲ ንምስርቶ ሃገራዊ ባይቶ እዩ ክኸውን ዘለዎ። ናይዚ ውድብ እዚ ከመይ ጌርካ ህዝባዊ መንግስቲ ኣብ ምትካል እጀትኡ ከበርክት ይኽእል? እዚ ሓፈሻዊ ኣብ ደገን ኣብ ውሽጥን ዘሎ ኤርትራ ተወሃሂዱ ነዚ ስልጣን ርእሱ ከመይ ጌርካ ቆሪፅካ ንህዝቢ ግን ስልጣኑ ተረክቦ? ብድሕሪ እቲ ሃገራዊ ባይቶ ዝበሃል እዚ ትብለኒ ዝፀናሕካ ብምሉእ ስልጣኑ ይመስለኒ ማለት እዩ። ታሽሙ ሕጂ ኣርከበ ሓንቲ ንክነግረካ ህዝቢ ኤርትራ ሲ ኣብ ኲናት እቶ ድሕሪ ህግደፍ ምኻዱ ኣይንብልን ኢና ማለት እዩ። ስርዓት ህግደፍ ምስ ከደ ግን ሰናይ ጉርብትና ከምዚ እዩ፣ ክልተኣዊ ውዕላት ግበር ኢና ንብል ደኣ እምበር ስርዓት ምስ ከደስ ምስ ዝኾነ ተባኣስ ማለት እውን ኣይኮነን። ስለዚ ናይ ህዝቢ ኤርትራ እዩ ስልጣን፣ ልክዕ ናይ ህዝቢ ኤርትራ ስልጣን እዩ። ከምቲ ዓንተወይ ዝበልክዎ ግን ኣብ ሓፈሻዊ ኣብ እቲ ድሌትን ተስፋን ናይ ህዝቢ ኤርትራ ዘለና ራእይ ንገልጽ ኣለና ማለት እዩ። ስለዚ እዚ ከማን ብተራ ኣዘራርባ ክትቅበሎ ዘለካ ማለት እዩ። ካብ ውድብ ሓድነት ዲሞክራሲ ለውጢ ዘይኮነ ካብ ተራ ሰብ ክዛረቦ ከሎ ከማን ሰናይ ዘረባ እያ እዚኣ ማለት እዩ። ምስ ጎረቤትካ ቀጽሉ። ኩልና ክንሕግዘኩም እዩ ዝግባእ፣ ኩልና ክንስዕበኩም ይግባእ። ቀጽሉ። ንባዕሉ እቲ ሰሚርና ዝበሃል እኹል እዩ። በቃ ንዓይ ዝዓበየ ኣርከበ ኣርከበ ምርባሽ መቕድፍ ዕድል ክርስቲያን ሓዘት ኣለኻ ሓዘት ክቡር ሓው ኣብታ ቁሩብ ዝገለጽ እኳ ናይ ዓንተወይ ናይ ዕስማን ሳልሕ ሳብ እንታይ ናባኻ መድረኽ። ሰላማት፣ ከመይ ኣምሲኹም? ከመይ ኣለኹም? ከመይ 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 ኣለኹም? ዋላ ሕቶ እውን ክህልወኒ እኮ ንኣንቶኒዮ ክብርቲ ሓብቲ። ክልተ ተወሳኺ ሓበሬታ ክህበኩም ግን፣ ዕስማን ሳልሕ ሳበ ማለት ካብቶም ጀመርቲ ሰውራ ኤርትራዊ ብርሃን ከይብሎ ዝኽእል ኣነ ማለት እዩ። ብባህሪኡ ለዋህ፣ ብሓልዮቱ ልዑል ሃገራዊ፣ ብተሓባበርነቱ ምስ ዝኾነ ይኹን ንዕኡ ዝውግዞን ዝጸርፎን ዝነበረ ውድባት ከኣ ዝተሓባበር እዩ። ክገርመኩም፣